ሰላም፣ ኣነ ሎማዓንቲ ፕሮግራምና ነን ህይወት ንምድሓን ልሞተ ወዲ 8 ዓመት ህፃን ቆልዓ እኒኦ። እዚ ሃመይ እዩ ተፈጢሩ? ብሓደ ኮይና ንሪኦ ክኾን እዩ። ሰላም ሰላም፣ ጥዕና ለይ ደቂ ዓበይቲ፣ ሃመይ ኢኹም? ብጣዕሚ ፈተኩም፣ ብጣዕሚ ነኽረኩም ቤተሰብ ናታ ሎጂ፣ ሃመይ ኢኹም? ደሕና ዶ? በብለለኹም ዓለም ሰላም፣ ፍቕሪ፣ ጥዕና ይምነየልኩም። ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ደሕና ምኾን ተስፋ ይገብር። ደቂ ዓበይቲ፣ ሎማዓንቲ የምህር እዮም፣ ቁም ነገር የጨብጥ እዮም፣ ሙድ ዝተሓዘብ ድማ ሞት ንሕዘሎም ኢና ለልኹም ፕሮግራማት ቪዲዮታት ሒዘ መፅእ እኒኹ። እዚ ቻናል ሓደሽ ኢኹም ወይ ንመጀመርያ ግዜ ኢኹም ትርኢ ኣለኹም ደቂ ዓበይቲ፣ ሰብስክራይብ ገይሩ ኢኹም። ኣና ሎማዓንቲ ቪዲዮ ስማዕ እንዲ ሓንጎፋይ። እንታይ ማለት ኸ እዩ? ኣዕርኽተይ ዓርክኒ ቤን ፍሬንድ ኢለ ከፋልጠካ ኢለ ወሲደ ከስተኻኻ ቀድሚኦም ይስዓምኩኒ። ዋይ፣ ኣነ እኮ ተረዲእኪ ክኾን ኢለ እኮ እየ። ትታ ስረ ገይረ ነይረ ኮይነ እኮ እዩ። ኣሃ፣ ሃሙ ደማ ሃሙ እዩ ደማ። ትታ ስረ ገይረ ነይረ ኮይነ እዩ። ዝተረደና ተረዲና እዩ። ዘይተረደና ዘይተረደና። ናይ ከንፈር ምስዓም ጥቕሚ። ወይ ድማ ናይ ኪስ ክልተ ጥቕምታት ግለፂ። ክልቲኡ ሚሊዮን ጥቕሚ የብሉን። ዝኸውን። እንዴ፣ ኣነ ጥቕሚ ዘለዎ ይመስለኒ። እንዴ፣ ጥቕሚ ዘለዎ ይመስለንን። ነገር ግን ሓደ መግለፂ ፍቕሪ እዩ። እቲ ካልኣይ ድማ እምነት እዩ። ምክንያቱ ኣይ ነበረት ህዲዛ። ኣበይ ዲኺ ነበርኪ ኢኺ? ዘይኣመንካዮ ሰብ ሰይካ መቸስ ከንፈርካ ኣይትወን ኢኻ። እሞ ክልቲኤን ጥቕሚ ኣለዎ ኢለ ይግምት። ኣይትግረ መርሓት ከምኡ ትደለ። እወ። ናስተይቲ ኢኻ ክትገብር መራሒ ትኾንካ። መራሒ ትኾነ ዶ? እንታይ ዓድስ ይመርሓ ማለት። Oh my God! እንዴ፣ ተመዛበልቲ እኮ ናብ ቦትኦም ክምለሱ ንገርና። ጫም ጫ ይግባይ። እዚ ሙሉእ ተፈናቐል ገገዝኡ ምመለስክዎ ነይረ። ደሞ ትግራይ ክብል ዘይከፍሎ እውን ኣይምነበረንን ነይሩ። ንኹሉ ግን መጀመርያ ቅድሚያ እስቲ ኮመንት ደቂ ዓበይቲ፣ ከንፈር ምስዓም እንታይ ጥቕሚ እኒአዎ? ላብ ለይትኽእሎ፣ ላብ ለይሞያኻ ጠለቕ ኢልካ ምእታይ እዚ እዩ ፀገሙ ደቂ ዓበይቲ። ለይትኽእልዎ ነገር ጠለቕ ኢልኩም ኣይትእተው። ጠይቑ ልሰ። መኣዚ። ኣለኹም ለለና ሰብ ፕሮግራም ክትሰርቁ ለይቲ ቀትሪ ሒኽ ትብሉ ሰባት። ስምዑ እስከ፣ ዓርኪ መርዓዊ፣ ዓርኪ መርዓ እንታይ ማለት ድዩ? ንስኻ ፍዝዝ ኢልካ፣ እስኺ ፍዝዝ ኢልካ፣ እዛ መርዓት ተድምቕያ ኮነ ድዩ? ልዕሊ መርዓት ሜካፕ ተሰሪሕኪ፣ ልዕሊ መርዓት ሳዕሲዕኺ፣ እረዩኒ እረዩኒ ኢልክስ፣ እንታይ እዩ? ለለ ካልኣይ ትምርዓዊ ድዩ? ዋሰ በርዝደይ ከይድኻ፣ ልዕሊ እዛ በርዝደይ፣ እንታይ እያ? መን እያ? መን እየን ንበዓልቲ በርዝደይ እስካብ ትበሃል? ዘኒጥኽን ሜካፕ ተሰሪሕኽን ገለ ኢልኽን ትመጽእ። ናሰብ ፕሮግራም ይስረቕ ኣይነውሪ እዩ። ባይዘወይ እንድዒ ሎም ተገዲፉ ከይኾን እምበይ ሼም ዝበሃል ነገር ኣሎ። እ? ዋላ ወዳት እኮ ኢኹም። ዝመርዓ። መን ኢኹም ኢኹም ትምርዓዩ ኣይፍለጥ። መርዓዊ ድዩ መርዓዊ ዋላስ ዝዓርኪ መርዓዊ እዩ መርዓዊ ይፍለጥ። ሼም ዝበሃል ነገር እኒአ። ሼም ዝበሃል ነገር እኒአ። ሼም እዩ እዚ። ሓቃ እያ። ፍዝዝ ኢልኹም ኣድምቕ ኣብልዎም እዞም መርዓት፣ እዞም ተመርዓውቲ። ልዓልኻ ክትረአ ኢኻ ትመስል፣ ንስኻ ትምርዓ ኣለኻ እዩ ዝመስል። ሓቃ እያ መኣዝ። ዓውቸ። ኣታ፣ ንዓስ ውረድ። እ? ንዓ ውረድ። እሺ። ስምዒ ዳዓውቾ። ሃ? ንስኻ ከም እንትነስ ዲኻ? ዋ ዓውቸ። ኣነ ካብ ማንም ብላዕሊ እምበይ ካብ ማንም ታሕቲ ኾንኹ። ካብ ማንም ኣይንስ ኣነ። ከማ ኩሎም ትተብራት ዛም ዛም ዚያላ ስርሑስ። ታውን ከስኻ ከመን ይስኻ ካሊእ ትሰርሕ? ዋይ፣ በቃ ድማ ይመቸዮም ኢሎም። እምበይ ኣነ ሃማት ሳዕሲዕ እኮ ኣንዕቕ እኮ ይክብሎም። እሞ ብሓደ ንሰርሕ ኢና ሕዚ። ኢና ብሓደ። ሕዚ ንስዕስዕ እንዲያ ንሰርሕ? እዎ፣ ንሰርሕ። ንሕዚ ካሜራማን? እዎ፣ እሱ ይቆርጸና። ኣታ ሓሪፍ ጌርካ ቁረጾ። ጨለ፣ ጨለ፣ ጨለ። ጀምር። ኣኾይናታ? ኺለ የለ? ኣረ እስኻ ይድገሚ። ኣነ ንሳዕስዕ እምቢ ወቕዐኒ ኢለካ። ንስኻ ደሞ ክትስዕስዕ ምስ ካሜራማን? ዓይነይ ከም ሰለ ሳዕስዕ። ኣታ እዛ ዓው፣ ዓው፣ ዓው። ባይ ዘ ወይ ግፋ ተጀሚሩ እዩ። ልዞም ሃምዚ ሃምዚ ኢሎም ስዕስዕ ኣለዉ ማለት እዩ። መብራህቲ ሓይሊ ሙድ ትሕዝቶ ኣለዉ። ፓርት 2። 9። ፓርት 1 ኸ። 09 ማይ ለሓም መናሃርያ ከባቢኣ ይጥፋእ። ኖ፣ ኖ፣ ኖ። 7። 06/07/17 ቀበሌ ዳስላሴ ኩሉ ይጥፋእ። ኖ፣ ኖ። 10። ላጭ ኸብሮ። ደብረ ዳሞ 18 ዓዲ ሓውሲ ምድረ ገነት እዚ ኩሉ እዚ ይጥፋእ። 4። 03/04 ዓይደር ላዕለዋይ በሪ ታሕተዋይ በሪ ዓዳሓ ኩሉ ይጥፋእ። ላጪ፣ ፈለግ ዳዕሮ፣ ኲሓ፣ ኣይናለም፣ ድንጉር፣ ደብሪ፣ ማይ ወይኒ፣ ኩለን ዙርያታት መቐለ ሮማናት ይጥፋእ። ዙርያታት መቐለ ኩላተን ይጥፋእ። አ? ከቢድ እዩ ብቻ መብራህቲ ሓይሊ እንድዕቅ። ኩሉ ተገሊሉ ይምፀት ኣሎ። ንስኻ ዲኻ ቃሉ ትበሃል? እወ፣ እወ። ናብ ቢሮና ዶ ግዜያዊ መታወቂያ ክተውፅእ ትመላለስ ነይርካ? እወ። ናይቲ ቢሮ ሰራሕተኛ መሲልዎም መስሪያ ቤትና 15,000 ከፊሉ እኳ እዩ ብስሕተት። እንታይ እሞ? እዋ፣ እሱ ክትምልሶ እየ መፅየ። 15,000 ወሲድካ ኢኻ እኮ ተባሂልካ እኒኻ። ክመልሰልኩም ከ ግን ሲ ንመዓልቲ 100፣ ንመዓልቲ 100፣ ንመዓልቲ 100 እናበልኩስ ክመልሰልኩም። እንታይ? እንደ ኢልኹም ለማለት 15,000 100 100 ንመዓልቲ። ኣብ ዓመት 300 መዓልትታት እኒዋ። ኣንዴ መዓልቲ ምለስኩም እንተሓሰኹም ግለፁ ደጋቢት። ኣጣፊእኻ ኢኻ። ናበይ ከጣፍኦ እኒኦ ባ? ተሃሊላ ብሓንቲ ግዜ ዘይትመልሰለ። ንስኹምስ ብሓንቲ ግዜ ምውዳእና ካልኹም ዲኹም? ክልተ ወርሒ ምሉእ ለመላልስኩም ንግዲ። ትበኒ ዲኻ ኣይትበኒ፣ ትውስኸ። ጽባሕ ምጻእ እኮ ይብለካ ኣለኹ። በቃ፣ 100 ኢኻ ሂብካኒ እኒኻ። እወ፣ ክንደይ ተርፈካ? ዋ፣ እንድዒ እሱ ደኣ። ወረጋሎ! ኖ፣ ኖ፣ ኖ። ዋይ፣ ዋይ። ጽብቕቲ። መጽየ እኒኦኹ። ዋይ፣ ዋይ። ወየ ደገ እንደ ልመስሕ፣ ክመስሕ እወጽእ ኣለኹ። ዋ፣ እንታይ መብዛዕ ምሳሕ እንታይ ይምልከተኒ? ዘዝቐደመ ዘይከፈልካስ ናይ ምሳሕ። ሃማ ትቐስስ ኢካ። ጽባሕ። ዋ። ጽባሕ ጠቕሊለ እኮ እየ፣ ኺድ ሕዚ። ዋ። እወ። ጽቡቕ፣ እንታይ ናብ ካሊእ ኮን ዕጽፊ ከም ትኸፍላ ክገብር እየ። ዕጽፊ። ሕኒ ኣለ ይፈድስ ወዲ ኣድጊ። ኣብዚኣ ደቂ ዓበይቲ፣ ሕኒ ኣልፈድስ ወዲ ኣድጊ። በቀል ሓጢኣት እዩ፣ ሕማቕ እዩ ደቂ ዓበይቲ። ክቡራት ተገደልትና፣ ካብ ሎሚ ጀሚረ ንሓደ ሰሙን ዝኣክል ይገይሽ ስለ ዘለኹ፣ ቅርሾም ክምልሰሎም ኣይኽእልን። ኣሽሙር ተመችዩና ደቂ ዓበይቲ። ሓሪፍ ትምህርቲ እዩ። ኣቱም ቀበሌ ዝሰርሑ መታወቂያና ብኣግባቡ ሃቡና። ከተማ ንምምጻእ ንፈርሕ ኣለና ኢና፣ መታወቂያ ሃቡና ደቂ ዓበይቲ። መብራህቲ ሓይሊ ሙድ ትሕዝቶ ኣለዉ። ላይክ ፓርት 1 እዚኣ ማለት እዩ። ፓርት 2 እዛ ንዓንቶ እዚኣ ፓርት 1። 12 ቀበሌ፣ 13 ቀበሌ፣ 14 ቀበሌ፣ 15 ቀበሌ፣ 16 ቀበሌ፣ 22 መስቀለኛ ኣጥፎዮ። ዘን ዋና ዋና ቦታታት ማለት እዩ። ኬሻ። ዳ ገብርኤልና ጅሩኽ ኺድ ኸጥፈለይ። ወለድ። እዚ ካሜራማን እንታይ እኒኦ? ኺድኻ ዓዲ ሽምድሕንና 05 ኣጥፈለይ። ፊንጡ። ዲያስፖራ ዳግማ ምሳል ቀልቀል ደብሪ ኩለን ይጥፋኣ። መብራህቲ ሃይሊ ግን በቃ እንድዒ ብቻ መንከራ ናይኹም ተዝሑ ኣለኹም። ኮንዶሚኒየም ድዩ ብራዘር? የለ፣ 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 የለ። ሸጣ ቢልሎ፣ ይግድር ኣበይ። ኣታ ረሳሕ። ፈሊጠካ እየ። ፈሊጠካ እየ። ወደ ዮሃንስ እኮ እዩ። ወደ ዮሃንስ እዩ፣ ይፈልጥ። ወይ፣ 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 ወይ። እዞም ቫይነር ኣዝዮም ማለት እዩ። ናዚኦም ቫይን ማለት እዩ። በስመ ኣብ፣ ብጣዕሚ ይምቸኝ ደቂ ዓበይቲ። ናዚኦም ኩሉ ቫይን ኣኪብና ዝኾነ መዓልቲ ሪኣክት ንገብረሉ ኢና። ክነግረካ ኣይቸኩል፣ ኣይቸኩል። እንታይ እዩ እዚ? ያ ባጡ፣ ኣነስ ወዲ ሹቕ ምዃን ዶ ክገድፎ፣ ካብዚ ሹቕ ዶ ክወፅእ? ንብረት ናይ ሎምን ሰብ ናይ ሎምን ስኢልካ ይሓመድካ ዓደይ፣ ቀልጢፉ እዩ ዝበላሾ። እታ እንታይ እዩ፣ እንታይ ዶ፣ እንታይ ጎርና እዩ ደቂ ዓበይቲ? ኣረቂ ብስዋ ብዊስኪ ሰቲኻ ትኣቱ ኣለኻ እዩ ጭፈራ፣ ሳምፕል ጭፈራ። ደቂ ዓበይቲ ኢላ ሎማዓንቲ ፕሮግራምና ንኣትለና ምዘ መሲልኹም ወዲ 8 ዓመት ናኑ ህይወት ንምድሓን ክብል ሞይቱ እኒኦ። እዚ ነገር እዚ ኣብ ምንታይ እዩ ተፈጢሩ? ብሓደ ንሪኦ ክኾን። እዚ ነገር እዚ ሃገር ኣሜሪካ ሚኒሶታ ዝበሃል ከተማ እዩ ተፈጢሩ ደቂ ዓበይቲ። ኣሚር ሃርደን ዝበሃል እዚ ቆልዓ እዚ ደቂ ዓበይቲ ኣብ ቤተሰብ ዝተፈጠረ ችግር ካብ ናቦ ዝመፀ ጥቕዓት ንምክልኻል ክብል እዩ እዚ ነገር እዚ ህይወቱ ክሓልፍ ብኣቦ ዝተኮሰ ሽጉጥ እዩ ህይወቱ ክሓልፍ ኮይኑ እዚ ቆልዓ። ልንኡ ኣቦኡ ተደጋጋሚ ብዙሕ ሻዕ ኢሉ ዝቐጥቐጣ ነይሩ፣ ዝገርፋ ነይሩ። ኣብዚ መዓልቲ እዚ ልንኡ ትገርፋ ተሎ፣ ተቦ ማለት እዩ። ካብ ናንኡ ሓደጋ ንምክልኻል ኢሉ ኣሚር ካብ ናቦኡ ሽጉጥ ኣውፂኡ ክፈራርሓ ተሎ፣ ካብ ኣቦኡ ሽጉጥ ክምንጥል ክብል እዩ ኣብ ርእሱና ኣብ ክሳዱ ተተኪስዎ እዩ ክሞት ኮይኑ እዚ ቆልዓ እዚ ደቂ ዓበይቲ። ኣቦኡ ድማ ዳንኤል ሃደርን እዩ ዝበሃል። እዚ ነገር እዚ ብልተፈጠረ ካብኡ ሽጉጥ ብልተኮሰሉ ካብኡ ድሕሪ እንታይ እዩ ገይሩ ዘቦ እዚ ንባዕሉ ንምቕታል እዩ ሞኪሩ። ነገር ግን ክሳኽዐሉ ኣይከኣለ፣ ብኸቢድ ሓደጋ ኣብ ሆስፒታል እዩ ኣትዩ ዝግነ። ፖሊስ ናብዚ ቦታ ክበፅሕ ተሎ ኣቦና ወዲ ብደም ብደም ኮይኖም እዩ ከግንዮም ክእል እኒኦ። እዚ ቆልዓ ኣሚር ኣሎ፣ እዚ ኣሚር ዘለኹም እዚ ወዲ 8 ዓመት ወዲኦም ትሞት ተሎ እቲ ኣቦ ግን ክተርፍ ክእል እኒኦ ሞታይ። ማለት ኣብ ዘስግእ ኩነታት ብጣዕሚ ሓሚሙ ኣብ ሕክምና እዩ ዝግነ ኣብዚ ሕዚ ሰዓት። ቤት ፍርዲ እንታይ ኢሉ ሃደርን ኣብ ለይብሉ፣ እዚ ኣቦ ማለት እዩ፣ ሰብ ለይብሉ እዩ ብፍርዲ ልክውሰን ወሲኑ እኒኦ። ብናወዳ ህይወት ንዓል ህይወት ክተርፍ ዝኸኣለ እዚ ኣኖ ድማ ቼሪሽ ኤድዋርድ እያ ትበሃል። እታ እትብላ ቼሪሽ ሰብኣየ ብተደጋጋሚ ሓደጋ ለብፅሐለይ ነይሩ። እዚ ነገር እዚ ማለት ይገርፋ ነይሩ፣ ይቐጥቐጣ ነይሩ። እዚ ነገር እዚ ሲ ወደይ ክስእን ሃም፣ ናወደይ ብጣዕሚ ዝስስዐሉ ህይወት መስዋእቲ ሃም ለኽፈለኒ እያ ኢላ ኣብ እናተናስሐት ማለት ኣብ ፀፀት ኮይና ንፖሊስ ሓሳባ ዝገለፀ። ወዲ 8 ዓመት ወደይ እና 30 ዓመት እዩ ነይሩ እዚ ኣቦ ዝለቐተሎ። እዚ ነገር እዚ እዚ ንገሮ ነበሩ ግብግብ ካብ ኣእምሮይ ሃም ለይወፅእ ኩሉ ሻዕ ሃም ለስታውሶ እያ ኢላ ተናጊራ። ዛኑ እንታይ ኢላ ዛኑ ላእየ ትገርፈ እንተሎ ላብ ጎረቤት ኮይዱ ጎረቤት ክፅውዕ ትነግሮ ተለኹ፣ ነገር ግን ንሱ እንታይ እዩ ገይሩ ሓገዝ ኢሉ ክፅውዕ ክድ ክብሎ ተለኹ፣ እሱ ግን ካብ ሓገዝ ኢሉ ዝፅውዕ ሲ ላእየ ካብዚ ጥቕዓት ምክልኻል ክብል እዩ ንባዕሉ መስዋእቲ ክገብር ይኽእል እዩ ኢላ ተናጊራ እኒኣ። እንታይ ኢላ ለ10 ዓመታት ዝኣክል ብሓዳር ዝፀንሑ ፍቕሮም ኣብዚ ክፋትሑ ሃም ለሎም ብሓደ ክቕፅሉ ሃም ለይክእሉ ብሰኣት ነገሩ ተላ ለሃደርን እንታይ እዩ ገይሩ እሱ ክሓንቃ ይኽእል እኒኦ። ሓኒቑ ክቐትላ ክብል ተሎ እዩ ወዳ ኣትዩ ኣብ መንጎ መስዋእቲ ኮይኑ እኒኦ እዚ ቆልዓ እዚ ማለት እዩ ደቂ ዓበይቲ። እዚ ነገር እዚ ንቤት ፍርዲ ኣብ ገዛይ ጥቕዓት ይበፅሐኒ ለይላ ፍርዲ ቤት ተኸሲሳ እናሃለየት እዩ እዚ ነገር እዚ ክፍጠር ኮይኑ እኒኦ። እዚ ነገር እዚ ብተፈጠረ ባዕሉ ከጥፍእ ሞኪሩ ነይሩ ዘቦ እዚ። ሕዚ ኩነታት ኣብ ሓደጋ እዩ ዝግነ። ኣብዚ ድንገተኛ ሓደገኛ ዝበሃል ናይ ሕክምና ክፍሊ እዩ ኣትዩ እኒኦ ሃደርን። እዚ ነገር እዚ እንድሕር ብህይወት ተሪፉ ክወፅእ ክኢሉ እኒኦ ሃደርን፣ ብዝለቀረቦ ክሲ ከቢድ ዝበሃል ቅፅዓት ሃም ዝፅበዮ እናተናገረ ዝግነ፣ እናተገለፀ ዝግነ። እዚ ሞይቱ ዝተባሃለ ቆልዓ ብፎቶ ትሪእዎ ኣለኹም። እዚ ወዲ 8 ዓመት ናብ ህይወት ከድሕን ሞይቱ ዘሎ ቆልዓ እዚ እና ነብሲ ይምሓር ቤተሰቡ ንንኡ ፅንዓት ይሃብኺ ክብላ ይደሊ ኣነ ብወገነይ ደቂ ዓበይቲ። ሓሳብ ርእይቶኹም እስቲ ብዛዕባ እዚ ትብልዎ እንተሃልዩኩም ተናገሩ ደቂ ዓበይቲ። ሰብስክራይብ ብምግባር ላይክ ትረስዑ፣ ሰብስክራይብ ግበሩ ደቂ ዓበይቲ። ኣነ ብጣዕሚ ገሪሙኒ ኣብ ሓዳርና ዝፍጠሩ ነገራት ኣብ ቅድሚ ቆልዓ ዘይኮነስ በይንና ተረዳዲእና ይህን ምሂን ማለት ሕዚ 21 ክፍለ ዘመንና እኒአና ሽጉጥ በትሪ ምናምን ዝዓለ ግዜ ይኾነ ብምንግጋር ልፍታሕ እዩ እዚ ነገር እዚ ነይሩ። ኣይደለይካ ኣይትለውጠላ ምኽንያት እንታይ እዩ? በቃ ለጥፋ ኮታ ኣልዩ ጥፋተይ ክእርም እየ ምሳኻ ሓዳር ገብር እየ ልላስ ካብዚ ዘይኮን ግድግድ ምናምን ኣይድሊ ደቂ ዓበይትና። ሎማዓንቲ ዜና ዝመስል ነይሩ። ኣነ ብጣዕሚ ገሪሙ ዝኾነ ትምህርቲ ወሲደለ። ሃም ተማሃርኩም ተስፋ ይገብር። ብቐፃሊ ቪድዮ ሽካ ንገር ደቂ ዓበይቲ። ለብለለኹሞ ሰላም፣ ጥዕና፣ ፍቕሪ ይብዝሐልኩም። I love you all. ቻው። I love you all. Ciao.